ዓበይቲ ዓዲ ከተማ ባጽዕ ዝሰላሰል ዘሎ መደባት ህንጸትን ልምዓትን ንምድንፋዕ ኣበርቲዖም ክሰርሑ ምዃኖም ምስ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደጊዮርጊስ ኣብ ዘካየድዎ ርክብ ዳግማይ ኣረጋጊጾም። ኣብቲ ኣብ ኣዳራሽ ምምሕዳር ዞባ ዝተገብረ ርክብ፣ ወይዘሮ ጽገሬዳ ንኹነታት ትሕተ ቅርጺ፣ ሕርሻ፣ ጥዕናን ካልእ ማሕበራዊ ኣገልግሎትን ኣብቲ ዞባ ኣመልኪታ ሰፊሕ መብርሂ ድሕሪ ምሃብ፣ ኩሉ ነባርቲ ዞባ ኣብ ዝሰላሰሉ መደባት እጃሙ ክብ ከብል ዘለዎ እምነት ገሊጻ። ወይዘሮ ጽገሬዳ ስዒባ፣ መጻኢ ሃገር ኣብ መንእሰያት ስለ ዝምርኮስ፣ ብኽብርታት ሕብረተሰቦም ተኾስኲሶም ክዓብዩን ታሪኾምን ባህሎምን ብግቡእ ክወርሱን ሓላፍነት ነፍሲ ወከፍ ዜጋ ምዃኑ ብምግንዛብ፣ ዝካየድ ዘሎ ናይ ምግራብ መደባት ንምዕዋት ህዝቢ ዓቢ ቆላሕታ ክህቦ ኣዘኻኺራ። ኣመሓዳሪ ንኡስ ዞባ ባጽዕ ኣቶ ኪዳነ ወልደስላሴ ብግዲኡ፣ ህዝቢ በብእዋኑ ዝምዕብል መሰረታዊ ማሕበራዊ ኣገልግሎታት ንኽረክብ ሓያል ጻዕርታት ክካየድ ምጽንሑ ጠቒሱ፣ ኣብ መጻኢ ክትግበሩ ተታሒዞም ዘለዉ ዓበይቲ ስትራተጂያውያን መደባት ኣብ ምትግባር ሱታፌ ዜጋታት ብሓፈሻ ክብረኽ ተላብዮም። ተሳተፍቲ ብግዲኦም፣ ወጺኡ ንዘሎ መደባት ዘደንፍዕ ርእይቶታትን ሓሳባትን ብምቕራብ፣ ካብኣቶም ዝሕተት ከማልኡ ወትሩ ድሉዋት ምህላዎም ኣረጋጊጾም።